ዋናው ዜና ኤምባሲ ኣመሪካ ብኣስመራ ሚኒስተር ዜና ጭፍራ ኢሳይያስ ብትዊተር ንዝዘርግሖ ዝንቡዕ ሓበሬታ ፈይስቡክ ነቒፉዎ። እቲ ኣፈኛ ናይ ተወራር ስርዓት የማነ ቻርሊ ኣብ ትዊተር ንኣሜሪካ ብተዘዋዋሪ ገለ ሓይልታት ክብል ዝዘርግሖ ዝንቡዕ ሓበሬታ ቃል ንቓሉ ከምዚ ዝስዕብ እዩ። ገለ ሃገራት ልኡላውነትን መሬታዊ ሓድነትን ሃገራት ከምኡውን መሰል ምህናፅ ነፃ ፀጥታዊ መዋቕር ሃገራት ብምጥቃስ ንዘይተተንከፉ ዋዕኑድ ኣህጉራዊ ሕጊ ጽኑዕ ተወፋይነት ከም ዘለዎም ክገልጹ ምስማዕ ዘስደምም እዩ። ምኽንያቱ ኤርትራ ኣብዞም መትከላት እዚኣቶም ብምእማናዮም እገዳ ገይሮምላ ዘለዉ ይብል። ንናይ ኣማነ ቻርሊ ኣባህህላ ዝነጸገያ ብኣስመራ ዝርከብ ኤምባሲ ኣሜሪካ ብግሊኡ ሎሚ 21 ለካቲት ኣብ ፌስቡክ ዝዘርግሖ ግብረ መልሲ ድማ ከምዚ ይብል። ሕቡራት መንግስታት ኣሜሪካ ኣብ ልዕሊ ህግደፍ ሰራዊት ኤርትራን ካልኦት ነቲ ኣብ ሰሜን ኢትዮጵያ ዘሎ ግጭት ብገንዘብ ዝድግፉን ነቲ ዝንቡዕ ወተሃደራዊ ጣልቃ ምትግባር ዝሳተፉ ዘለውን ኣካላትን ውልቀ ሰባትን እዩ እገዳ በይኑ ዘሎ። ኣኽባሪ ሕጊ መንግስቲ ኢትዮጵያ ኮሚሽን ሰብኣዊ መሰላት ኢትዮጵያን ውድብ ሕቡራት ሃገራትን ብዙሓት ካልኦትን ሓይልታት ኤርትራ ኢትዮጵያ ጾታዊ ዓመፅን ቅትለት ቆልዑን ዝርከቦ መጠነ ሰፊሕ ዘስካሕክሕ ምጥሓት ሰብኣዊ መሰላት ፈጺሞም ከም ዘለዉ ንጽጉም ህዝቢ ሰብኣዊ ረድኤት ከይበጽሖ መተሓላለፊ ረድኤት ዓጊቶም ምህላዎም ከምኡውን ኤርትራውያን ስደተኛታት ብግዴታ ካብ ኢትዮጵያ ናብ ኤርትራ መሊሶም ከም ዘለዉ ሰኒዶም ኣለዉ። ሓይልታት ኤርትራ ካብ ሰሜን ኢትዮጵያ ብቕጽበት ንሓዋሩ ክወፁ ኣለዎም። ህላዊኦም ነቲ ኣብ ዝኸፍአ ደረጃ ዘሎ ሰብኣዊ ቅልውላዊ ኣብ ርእሲ ምሕሳም ነቲ ግጭት ብዘተን ምፍታሕ ንዝካየድ ዘሎ ጻዕሪ እውን ዕንቅፋት ይኸውን ኣሎ ይብል ኣፈኛ ጭፍራ ኢሳያስ የማነ ቻርሊ። ነቲ ራሽያ ዩክሬይን ናብ ኔቶ ንምፅምባር ዘለዋ ድሌት የስጋኣኒ እዩ ብምባል ልዕሊ 100,000 ሰራዊት ኣብ ዶባ ኣስፊራት ትገብሮ ዘላ ምድንዳን ወራር ኣሜሪካ ብጽኑዕ ትቃወሞ ምህላዋ መበገሲ ገይሩ ክኸውን ይኽእል እዩ ንህዝቢ ኤርትራ ንምድንጋር ዘይላገብ ከላግብ ኣብ ትዊተር ዝመጣጠር ዘሎ። ይኹን እምበር ከምቲ ኤምባሲ ኣሜሪካ ዝበሎ ሕቡራት መንግስታት ኣሜሪካ ልክዕ ከምቲ ኢሳያስ ኣህጉራዊ ዶብጢ ሒሱ ትግራይ ብምውራሩ ዝነቐፈቶ ንፑቲን እውን ኣብ ዩክሬይን ተመሳሳሊ ዕንደራ ከይገብር ተተሓሳስቦ ምህላዋ መርገፂያ ተገራጫውነት የብሉን። ብኣንጻሩ በዚ ቻርሊ ዘልዕሎ ዘሎ ኣብነት ክረአ ከሎ መርገፂያ ኣብ ናእሽቱ ይኹን ዓበይቲ ወረር ትፍልሊ ከም ዘይብሉ ዘርኢ እዩ። ንህዝቢ ኤርትራ ከተሓሳስቦ ዝግባእ ድማ ንህግደፍ ምኹናና ዘይኮነ ኣሜሪካ ከም ርእሲ ሓያል ሃገር መጠን ካብ መግለፅን እገዳን ንላዕሊ ዛጊት ከስምዖ ዝኽእል ቋንቋ ዘይምርካባ እዩ።